ቮሊቮል ተንደብዳቤታት ንሳ ዝተፈተኻ ናኦደይ ተወቂሮም ብደመቕቲ ቀለማት ብዝተቐብኡ ገዘፍቲ ፊደላት ኣብ መናድቕ ልበይ ተወሪቑ ዝነበረ ሽምካ ከም ዘይነበረ ዝሓኸኽክዎን ዝደምሰስክዎን እዩ ዝመስለኒ ነይሩ። ብሰንኪ ምፍልላይና ንዓይን ንዓኻን ከዘኻኽሩና ይኽእሉ እዮም ኢለ ዝሓስቦም ነገራት ብሓፈሻ ከም ተቖልዩ ዝተዃዕኮዐ ናይ ቆሎ ስገም ሓሰር ንፋይ ብብርቱዕ ዓውሎ ንፋስ ካብ መናድቕ ልበይ ተዘርዩ ዝበነነለይ እዩ ዝመስለኒ ነይሩ። እንተኾነ ግን ሎሚ ድሕሪ ክንደይ ዓመታት ድሕሪ ክንደይ ክራማት ካብ ዝነበሮን ላዕሊ እኳ ደኣ ነፍሲ ወከፍ ለይቲ ንዓኻ ኸይዘከርኩ ምጉሕቲ ኣበይኒ ከም ዘላ ክሕብረካ ፈቱ። ብርዝነት ፍቕርኻ ዘጸናንዓን ዘሰራስራን ዝሰኣነት ልበይ ኣይከኣልኩን እንዳበለት ድቃስ ከሊኣትኒ። ናብ ስድራ ኣብ ዝኸድሉ ዝነበርኩ እዋን ዕረፍተይ በቶም ምቁራት ቃላትካ ኸሽንካ ትጽሕፎም ዝነበርካ ደብዳቤታት ኩሉ ነፍሰይን ስምዒታተይን ይኣሳስሉኒ ከም ዝነበሩ መቸም ብግልፂ ነገረካ ስለ ዝነበርኩስ ኣይትርስዖን ኢኻ ኢለ እየ ዝሓስብ። ኣነ ዝብለካ ኣብ ምኡዛት ቃላት ዝፍልፍሉሉ ወሓይ ዝደንደስሉ ባሮባዲ ነይሩ መዋዕለኻ። ወላስ መናፍስካ ዝሕድሱ ቃላት ኣብ ዝስንዑሉ ገዛውቲ ኢኻ ዓቢኻ። ሕጂ ኸባ ግልፂ ጌርካ ዕልለኒ ምስጢር ናይተን ምቁራት ቃላትካ እንታይ ነይሩ? ካልእ ካባ እቲ ሽዑ እዋናት ሒዝካ ሓንቲ ብምስጢር ዝሓዝካያ እሞ ስጋብ ሕጂ ዘይብላህካለይን ሕንቅልሕንቅሊተይ ኮይናት ንዘላ ነገር እውን እኮ ነይረአ። ማለት ክትፅዋዕኒ ከለኻ ብምሉእ ሽመይ ኣይነበረን። ካልኦት ብዝፅውዕኒ ናይ ቅብጥሮት መፀውዒ እውን ኣይኮነን። ባዕልኻ ብዘጠመቕካን እሞ ብኣፍካ ክትፅዋዕኒ ከለኻ ከዓ ብጣዕሚ ደስ ትብልን ዶልሽ ዝኾነት ፍልይቲ ሰጓ ጌርካ ክትፅዋዕኒ ነርካ። እንታይ ትርጉማ ኢለ ክሓተካ ከለኹ ግን እዋኑ ምስ ኣኸለየ ዝነግረኪ ኢኻ ትብለኒ ዝነበርካ። ሕጂ ትርጉማ ጽሒፍካ ትትልእ ኸለ ከመይ ደስ ምበለኒ ነይሩ ይመስለካ? ንሱ ኣድራሻ ክንበር ሽምክናብ ዘይገለጽኪ ክብርቲ እንስተወይ መን ኢለ ደኣ ይፅዋዓክ ነይረ ኮይነ ጓለይ? ኒጲ ኢኻ ትብለኒ ነርካ። ኒጰይ እንታይ ማለት እዩ? ኣሃ ለካዛ ሽምዚያ ስባ ቀልበይ ወሲደና ለይኒ ዝነበራ ዝተወሰና ጓላዙ ተጠቒመላ ነይረ። ህይወት ቀደማ ዘይሃሰሳ ክብርቲ ሆይ ሓቂ ኽለኺ ግር ክትብለክስ ሓቃያ። ምኽንያቱ ኒጲኤል ትግርኛ ኣይኮነትን፣ ናይ ባዕዳውያን ቃል እያ፣ ኢብራይስትኛ። ትርጉማ ከዓ እግዚኣብሔር ንዓይሉ ዘዳለወለይን ዘቐመጠለይን ማለት እዩ። ዝብለክ ግዳ ካብ ምንታይ ተበጊስከ ኢኸ ሕጂ ግን ረስዕዮ ዝነበርኩ ሓሳባት ክትእትውኒ ህርድግ ትብል ዘለኺ? ብዝኾነ ግድን ምሳኻ ዘፀሓፍ ኣገዳሲ ጉዳይ ኣለኒ ባህሊት ትኾንክ ግን መዛርብቲ ያለለ ምንቲ ክምልስ ነዘን ስዕባ ሕቶታተይ ሕፅር ዝበለ መልሲ ክለኣኽለይ። ሓደ ነጥቢ ሓደ ሓፈሻዊ ኩነታትክን መልክዕ ፍረገጽክን እንታይ ይመስል ነይሩ? ሓደ ነጥቢ ክልተ ናትክ ነይረ እንተ ደኣ ኮይነ ንስኽኸ መዓስ እዋን ኩናተይ ነርኪ? ሓደ ነጥቢ ሰለስተ ሌላናኸ ኣብ ከመይ ዝበለ ህሞት እዩ ነይሩ?
بمجمرتا تعبت كي حازك كامل سخت سدلي فقدنيا بمخانكا كي مسكونكو خاقعلف አይደለም ደብዳቤ خمس በጽሐት እንውን كي وعالكو كي حدركو لنخو ጽሕፈልካ سمعن با ትርጉም ናይታ ዘጠመቕካ ንሳጓዳ ክንድዲ ኣጥዕምያ በጃኻ ክትጽዋዕን ኸለኻ ካብ ሽመይ ንላዕሊ ኣብ ሊፀ ዝፈትዋ ዝነበርኩስ እምበኣር ክሳብ ክንዲ ዝርዝነት ዝሓዘለት ሳጓ ብምንባራ እዩ ብጣዕሚ ደስ ዝብልን ዘገርምን ነገር እዩ መንነተይ ንምፍላጥ ክሕግዘካ ኢልካ ዝሓተትካ ንግልጽ ዝኾነ ሕቶታት ከዓ ብጣዕሚ የፈትየልካ በል እምበኣር ብወገነ እውን ካብ ሕቶታትካ ተበጊሰ ዝጸሓፍክወን ቁኑዓት መልስታተይ እነዋልካ ጽልም ዝበልኩ እየ ሓቂ ሓይሽ ነዋሕ እኳ ተዘይበልኩ ቁሩብ ርጉዲ ስለ ዝነበረኒ ተዘይኮይኑስ ምስ ሓፀርቲ ዝምደብ እውን ኣይነበርኩን ኦፍ ኮርስ ካባኻ ይሓፅር ነይረ ይዝከረካ ተኾይኑስ ንስኻ ንባዕልኻ እውን ሰብኣይን ሰበይትን እኮ ኣብ ዓራት ምስ ደየቡ ማዕረ እዮም ዳኣልካ ትብለኒ ነርካ እምበር ከም ዝሓፅረካስ ኣተንቢህካለይ እውን ኣይትፈልጥን ኢኻ ምናልባት ከምኡ መበል ኢኻ ንለባ ምኣምንተሉ ዝዓይነት መልእኽቲ ዝሓዘለተ ነይሩ ግን ካብ ልብስ ቁመት ተሓፀረኒ ስለ ዝመርፅ ድሓን ዋላ ንግዚኡ ስትንትን ከይበልና ብሕፅር ዝበልኩ ንሓዞ ቅድሚ 5 ዓመት ናትካ ነይረ ኣብታ ትስዕብ ሳልሰይቲ ሕቶ ከም ስንኣቱ ድማ ሌላና ከም ዝስዕብ እዩ ነይሩ ኣብ ግዜ ዕረፍተይ ሻይ ሰትየላ ኣብ ዝነበርኩ ካፍቴርያ በሃንደበት ኣቲኻ ቁሩብ የማን ፀጋም ኩልሕልሕ ምስ በልካ ኢኻ ዝበዝሕ ሰዳታት ጥርሑና ኣለወ ብቐጥታ ናብ ጣውላ ገጽካ መጺኻ ሽዑ ዘይርስዖ ልክዕ ከም ትሕትና ዘለዎ ሰብ ኣለዎ ድዩ ኢልካ ሓቲትካ ከተብቅዕ ብኡ ንብኡ ፍቓደይ ከይሓተትካ ረፋዕ ምስ በልካ ኣነ ኸኣ ድፍረትካ ገሪምኒ ብሓውሲ ኺደለይ ዕንተይ ምስ ኣፍጠጥክወን ነተን ጸባ ዝመስላ ሱራዕታ ስናንካ መስመስ እንዳበልካ ናውድ ይበሃል ኢልካ ተለሊኻኒ ሽዑ የን ገዛኢ ዕንተይ ካብ ቁፅፅረ ወፃኢ ኾይነናኒ ድሕሪ እሞ እንታይ ዘረባ ኣለዎ ኢልካ ኢኻ እዚ ኢለ ክትንትኖ ብዘይክእል ምኽንያት ማለት እንተስ ልበይ ከዲዓትኒ እንተስ ድፍረትካን ግርማኻን እንተስ ኣብ ናይ ፍቕሪ ኦፍሌሽን ማለት ኣብ ቀረባ ይጽናሕካ ኮታ ብሓፈሻ ንኽትውልነንስ ብዙሕ የሸገርኩኻን ዕላላትና ዕላል ጠበቓታት ምእንቲ ኸይመስል እንደጉዳ እግረ መንገደይ ሓንቲ ጆካ ኣለካ መን ይፈልጥ ተስሒቅካስ ንስኻ እውን ካብተን ናይ ቀደም ጥዑማት ዕላላትካ ፈይተብለለይ ትኸውን በልሓስ ክልተ ፍቑራት ነይሮም ልክዕ ከምቲ ኣነ ንስኻን ዝነበርናዮ ናይ ልቢ ፍቑራት ድሓር ትምቕ ዝነበረ ፍቕሮም ብሰንኪ ርሕቐት ቦታ እንዳማህመነ ይኸይድ እሞ ከምዚ ኣነ ንስኻን ብግልፂ ሰኣን ምዝራብ ዝተፈላለናዮ ይፈላለዩ ማለት ደልየሞ ዘይኮኑስ ካብ ገጽ ዝተኸወለ ካብ ልቢ ገለለ ከም ዝብልዎ እቲ ወዲ ናብ ናሽናል ሰርቪስ ምስ ከደ ከይተመልሰት ስለ ዝደንጎየ ንዑ ክትጽበብ ዓዲ ንበይና ዝተረፈት ጎርዞ ግዜ ምስ ነውሓ ናይ ጓል ዕድመ ኾይኑዋ ካልእ ዓርኪ ትሕዘልካ እሞ ነቲ ዓርካ ዝነበረ ጎበዝ መራር ዝኾነ ሓጻር ደብዳቤ ትጽሕፈሉ ከምዚ ኢላ ንዓኻ ምጽባይ ስለ ዝነውሓኒ ምስ ካልእ ሰብ ክቀራረብ ተገዲደ ኣለኹ ምቅርራብ ጥራሕ ዘይኮነ እውን ኣብ ዝቐረበ እዋን ክንምርዖ ስለ ዝወሰና ታምሳኻ ዘላ ጽብቕቲ ስእለይ ሓደረ ካልኣኸለይ ኢላ ትጽሕፈሉ ድሕሪኡ እቲ ወዲ እውን ሰናፍ ኣይነበረን ብተግባራት ኣፍቃሪተ ኢሉ ዝምካሓላ ዝነበረ መልእኽቲ ብጣዕሚ ምስ ተባሳጨወ ናታ ገዲፉ ናይ ካልኦት ብዝተፈላለየ ኣጋጣሚ ዝፈልጠን ነበረ ኣዋልድ ስእልታት ኣኻኺባ ኣብ ፖስታ ድሕሪ ምዕሻግ ዝገደደ ካብዘን ሰደልክ ዘለኹ ቆናጁ ነታ ናትክ ትሪፍኪ ተን ካልኦት ስእልታት ግን ብቕልጡፍ ለኣኸለይ ኢኺ ሓደራ ትብል ንእሽተይ መልእኽቲ ኣሰኒ ብምስዳድ መዓንጣ ኸብዳ ኩምትር የብላ ደብዳቤኻ ኸኣ ዋላ ደኣ ስእላ ይሃለዋ እምበር ምስ ናቱስ ዳርጋ ተመሳሲላትኒ ፍታው ቀደመይ ትገብሪ ኢልኪልክስ እምበኣር ድሮን ኣወቐ ሰዓት ኢኺ ሓቂ ሓይሽ ባዕሊ ክስፈጠር ከዳ መሲላ እምበር ሕክያ ክስ ብጣዕሚ ኣስሒቐትኒ ብዝኾነ
كم زريك زلخو تقلال لها بشركان زلخي تمثلي أنا قلنا لبي كل نقراتكي بالتعمي تحساسي من زلخ أملو هيوتي نزاني بيل تبل شمز بقعا سلسة والد راح يتذكر كابتن سلسة خمان دهايتن كلتا خابزي هلوان نسنوي حقزي خوين زلخ أبسلت هزار بخت مركسو كوا نحان تخابتن كلتا سترتينا كلخو انتقونا قن أبز حلفت وحفيتهم دقالت كلكي بزعبان تاي مسمن تزارب كم زلقا خير راقز كم زراب سلزي فتو دقيمة خشقركي مالت حجون نزن زحتك وحتتات بتنكا غنديبكي بشمتن مسخاي حلفناين تبلين زلقي ناي فغلوانات كنو عزخونا من سخاب يعني غي كلتنت بحالي نخنفال عليه مغنيات زخونا نقار انتاي نيرو كلتنت بغلتان حجب زقوان زخ أب من تعاينت كنتاتي تركبي كلتنت بسلسته زقر مكا قد مسخا من الله يزنبر عالكيكو بغنيت العائلو بخاصوت نزقان بيتن تزي ستاتي حني زفتوني مسلنني نير تبل زنبر كريغي وراس لما نايكي حاري قحقح مدرن نغنيكي زحلمكيو تزي على الكان النابلكي دقاست غلن زنبر كيغي أين يتني خصوي نقودي بحق نقول مسبار غات خيط صبقت شمغات عدلكا إلا قد إلغن بلبي تفعلالينا إلي زغير زي فوتو سرعك سرحن زي شمكا أخبر كان يدلني كالي أمو يترف إذا نحج زغرب كالي حتوتات كمان نمفل لاينا تنكنا يزغننا نقرات يعميق حاسب حق زنانين سلازي حجون بمسرة حتوها تقون عمل ستاتن كم زسعبيو نمفل لاي تنك زغننا غند مغنياتكوا ترسعو خايلة بفتسونا يحسبني نمزخا غرزة أكل جن كتن بهالكا تزبلكا تغينو نتازي ترسع مجرش تازي حلفنا يا تعمتنا يفغر مشت نسب حيتايب እታን ንራር ወፂናስ ንገዛ ወክ እንዳገበርና ዘፋና ኻን ምሸት ትሽዑ ምሸት እዋን ክረምቲ ብምንባሩ ቁርቡን አርቂቐ ስለ ዝነበርኩ ጃኬትካ ምኽዳን ከይኣክል ሕቑፎ ወሲኽካ ጥጥዑም እንዳዕለልና ዘፋና ኻን ምሸት ንፅባሒቱ ካብ ስራሕ ምስ ተፈደስካ እግረ መገድኻ ናብቲ ናይ ክረምቲ ቋንቋ ዝመሃረሉ ፕራይቬት ስኩል መፂኻስ እታ ምሳይ ሓዲራ ዝወዓለ ጃኬትካ ዝሃብኩኻ ተረጋም መዓልቲ ዘኪርካዮ مش عقاتامي أبتا جاكيت رحمة محازاي كابات عزلا أخذ اللي دبداب بيرخبكا كمان نابت قررتي زنبرا بعال دوكوان دويل كاس أقد داسي بنزار ربول قداي سلزلو حج بقلطف متسني خطبلني شو عيبكا نعي كوا فتسيما زير الساعة ناهي وتيمس مرحوس وس زبلت الليل عبانا حزن معالتي يا نيرا